ኣርእስቲ ዜና። በጀት ዓመት 2017 መንግስቲ ፌደራል 971.2 ቢልዮን ብር ኮይኑ ብሙሉእ ድምፂ ጸዲቑ። ሎም ዘበን ኣብ ዘፈር ኢንዳስትሪን ቁጠባን ዝሓሸ ውፅኢት ከም ዝተረኸበ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። ካብ ወጻኢ፣ ሰራዊት እስራኤል ድሕሪ ዝተተኮሱ ሮኬታት ፍልስጤማውያን ካብ ደቡባዊ ጋዛ ከተማ ካን ዩኒስ ንኽለቁ ኣዚዙ። ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕዲ ዜና ካብ ሰዓት ጀሚሩ ናብኹም ከብል እዩ። ማዕዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። በጀት ዓመት 2017 መንግስቲ ፌደራል 971.2 ቢልዮን ብር ኮይኑ ብሙሉእ ድምፂ ጸዲቑ። በጀት ዓመት 2017 መንግስቲ ፌደራል ክሳብ ሕዚ ተግባራዊ እናተገበሩ ዝርከቡን ኣብ ቀጻሊ ንምትግባር ዝተሓሰቡን ከምኡ እውን ቁጠባዊ ዕቤት ክቕጽል ንምግባርን ዝተዛብዐ ማክሮ ቁጠባ ንምስትኽኻልን ብዝሕግዝ መልክዑ ከም ዝተሰናደአ ተገሊጹ። ናህሪ ዋጋ ንምቁጽጻር ድማ ፖሊሲ ገንዘብ ዘበናዊ ንምግባር ዘኽእሉ መመሓየሽታት ተግባራዊ ከም ዝግበሩ ተሓቢሮም። ምንካይ ስግኣት ናይ ወጻኢ ዕዳ ቁመና ፊስካል ንምምሕያሽ ኣድላይ ከም ዝኾነ ብምግላጽ፣ እዚ ድማ ልምዓት ንምቅልጣፍ ዝሕንጸጹ ፕሮጀክትታት ተግባራዊ ንምግባር ዘኽእል ዓቕሚ ፋይናንሲንግ ንምርካብ ወሳኒ ከም ዝኾነ ተገሊጹ። ምስ ኣለቃሕቲ ኣካላት ዝተጀመሩ ልዝባት ምሽግሻግ ዕዳን ምቅላል ዕዳን ውጽኢታዊ ብምግባር እዚ ምዕዋት ከም ዝግባእ እውን ኣጽንኦት ተዋሂብዎ እዩ። እቲ በጀት ቀዳምነት ብምሃብ ጠመተ ዝግበረሎም ኣንፈታት ፊስካል ፖሊሲ ኣታውን ወጻእን እዋናዊ ኩነታት ማክሮ ቁጠባ፣ ኣንፈታት ትኹረት መመሓየሺ ቁጠባ ብዘገናዘበ መልክዑ ከም ዝተሰናደአ ተሓቢሮም። በጀት ዓመት 2017 መንግስቲ ፌደራል ብሓፈሻ ሓፈሻዊ በጀት 971.2 ቢልዮን ብር ከም ዝኾነ ብምሕባር፣ እዚ ድማ ን2016 በጀት ዓመት ካብ ዝጸደቐ ወጻኢ በጀት ናይ 21.1 ሚእታዊ ዝያዳ ከም ዘለዎ ተገሊጹ። ካብ መንጎ እቲ በጀት 451.3 ቢልዮን ብር ንስሩዕ፣ 283.2 ንካፒታል፣ ከምኡ እውን 236.7 ቢልዮን ብር ንብሄራዊ ክልላዊ መንግስታት ዝተሰልዐ በጀት ከም ዝኾነ ተሓቢሮም። እቲ ባይቶ ኣብ ዘሳለጦ ጉባኤኡ ኣብቲ በጀት ብዕምቆት ድሕሪ ምዝታይን ዝተፈላለዩ ሕቶታትን ርእይቶታትን ድሕሪ ምቕራብን በጀት 2017 ዓመተ ምህረት 971.2 ቢልዮን ብር ንክኸውን ውሳነ ቁጽሪ 1340 ዝባር 2016 ብሙሉእ ድምጺ ኣጽዲቑ እዩ። መንግስቲ ንሰላም ዝኾነ ይኹን ዋጋ ንምኽፋል ድልው እዩ ክብሉ ቀዳማይ ሚኒስተር ዶክተር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ካብ ኣባላት ባይቶ ወከልቲ ህዝቢ ንዝተላዕለሎም ሕቶታት ኣድሂቦም ኣብ ዝሃብዎ ምላሽ፣ መንግስቲ ኣብ ጽባሕ ለውጢ ንተነሓናሕቲ ፓርትታት ጻውዒት ሰላም ምቕራቡ ዘኻኺሮም። እዚ ድማ ኣብ ህንጸት ሃገር ናይ ባዕሉ ኣስተዋጽኦ ከም ዝገብር ገሊጾም። ጫፍ ዝረገጹ ኣተሓሳስባታት ክተርፉ ኣለዎም ዝበሉ እቶም ቀዳማይ ሚኒስትር፣ ኣነ ጥራሕ ዘይኮነስ ንሕና ብምባልን ብምድማርን ብሓባር ንቐጽል ኢልና ኢና ኢሎም። ዝኾነ ስራሕ እንተሰራሕና እውን ብብሄር ንከፋፈል እንተኾይንና ትርጉም የብሉን፣ ነዚ እውን ምስካን የድሊ ኢሎም። ሰላም ምስኣን ኣብ ኢትዮጵያ ስሩ ዝሰደደ ሕማም እዩ፣ እዚ ንኸይስፋሕፋሕ ድማ ኣብ ዘተ ደው ነብሎ ክብሉ ጻውዒቶም ኣቕሪቦም። ኢትዮጵያ ንብዙሓት ዓመታት ብጎንጽን ኲናትን ውሽጢ ሓሊፋ እያ። እዚ ናይ ምቅታል ታሪኽ ኣብ ናትና ወለዶ ደው ክብል ይግባእ። መንግስቲ ንሰላም ዝኽፈል ዝኾነ ይኹን ዋጋ ንምኽፋል ድልው እዩ ድማ ኢሎም። ቀዳማይ ሚኒስተር ዶክተር ኣብይ ኣሕመድ ኣፈጻጽማ ውዕሊ ፕሪቶርያ ጠሚቱ ካብ ኣባላት ባይቶ ወከልቲ ህዝቢ ንዝተለዓለሎም ሕቶ ኣብ ዝሃብዎ ምላሽ፣ ስምምዕነት ፕሪቶርያ ጎንጺ ብሰላማዊ መንገዲ ኣብ ምፍታሕ ለውጢ ባህሊ ዘምጻናሉ እዩ ኢሎም። ኲናት ደው ብምባል ግልጋሎት ብምጅማር ልዑል ዓወት ዝተመዝገበሉ ከም ዝኾነ እውን ገሊጾም። ባንክታት፣ መንገዲ ኣየር፣ ቴሌኮም ሓዊሱ ብዙሓት ግልጋሎታት ናብ ስራሕ ምእታው ከም ዝተኻእለ ድማ ኣብሪሆም። ብመሰረት ስምምዕነት ብኲናት ዝተመዛበሉ ዜጋታት ናብ መረበቶም ናይ ምምላስ ስራሕ ከም ዝተጀመረ እውን ገሊጾም። እቲ ጅማሮ ተጠናኺሩ ክቕጽል ከም ዝግባእ ድማ ኣገናዚቦም። ኣብ ኢትዮጵያ ዕልዋ መንግስቲ ምክያድ ኣይዕወትን ክብሉ ቀዳማይ ሚኒስተር ዶክተር ኣብይ ኣሕመድ ተዛሪቦም። እቶም ቀዳማይ ሚኒስተር ኣብ ቀረባ እዋን ኣብ ሓደ ሓደ ቦታታት ዕልዋ መንግስቲ ክነካይድ ኢና ኢሎም ሓደ ሓደ ኣቦታት ዘተ ገይሮም ኢሎም። ይኹን እምበር ንኣሕዋተይን ዓበይቲ ኣቦታተይን ዝህቦ ምኽሪ ኣብ ኢትዮጵያ ዕልዋ መንግስቲ ኣይዕወትን ዝብል እዩ። ንሕና ወታደራት ኢና ዝበሉ ቀዳማይ ሚኒስተር ዶክተር ኣብይ ኣሕመድ ዕልዋ መንግስቲ ንኸይዕወት ጌርና ኢና ትካላት ዝሰራሕና ኢሎም። ኣብ ኢትዮጵያ ቅድሚ 50 ዓመታት ዕልዋ መንግስቲ ሓደ ግዜ እዩ ተዓዊቱ፣ ኣብዚ ሕዚ እዋን ግና ፈጺሙ ኣይዕወትን ክብሉ ገሊጾም። ኣብ ከተማ ድሬዳዋ ማእኸል ዕዳጋ ኣሸዋ ብዘጋጠመ ሓደጋ ባርዕ ሓዊ ዝተጎድኡ ወገናት ብዘላቕነት ንምጥያሽ ተዋዲድካ ርብርብ ንኽግበር ኣይተ ኣደም ፋራሕ ፃውዒት ኣቕሪቦም። ብመዓርግ ምክትል ቀዳማይ ሚኒስትር ሓላፊ መተሓበሪ ማእኸል ህንፀት ስርዓት ዲሞክራስን ምክትል ፕሬዚዳንት ፓርቲ ብልጽግናን ኣደም ፋራሕ፣ ርእሰ ምምሕዳር ክልል ሃረሪ ኦርዲን በድሪ ኣብ ከተማ ድሬዳዋ ማእኸል ዕዳጋ ኣሸዋ ዝበጽሐ ሓደጋ ባርዕ ሓዊ ተመልኪቶም። ኣይተ ኣደም ፋራሕ ኣብቲ እዋን ኣብ ዘስምዕዎ መደረ፣ ጉድኣት ዝበጽሖም ወገናት ብዘላቕነት ንምጥያሽ ርብርብ ምግባር ከም ዝግባእ ገንዚቦም። ነዚ ድማ ብምምሕዳር ከተማ ድሬዳዋ ዝተጀመረ ስራሕቲ ዳግመ ህንጸት ኩሉ ኣካል ንኽድግፎ ጻውዒት ምቕራቦም መራኸቢ ሓፋሽ ክልል ሃረሪ ጸብጺቦም። ኣይተ ኦርዲን በድሪ ብግደኦም፣ ምምሕዳር ድሬዳዋ በቲ ሓደጋ ንዝተጎድኡ ዜጋታት ብዘላቕነት ንምጥያሽ እናገበሮ ዝርከብ ጻዕሪ መንግስቲ ክልል ሃረሪ ከም ዝድግፍ ኣረጋጊጾም። ፊልድ ማርሻል ብርሃኑ ጁላ ምስ ፕሬዚዳንት ዩወሪ ሙሴቬኒ ዘትዮም። ላዕለዋይ ኢታማጆር ሹም ሰራዊት ምክልኻል ሃገር ፊልድ ማርሻል ብርሃኑ ጁላ ካብ ኢታማጆር ሹም ኡጋንዳ ጀነራል ሙሆዚ ካይኔሩጋባ ብመሰረት ዝቐረበሎም እንግዶት ኣብታ ሃገር ዝገብርዎ ዕላዊ ዑደት ስራሕ ብምቕጻል ምስ ፕሬዚዳንት ዩወሪ ካጉታ ሙሴቬኒ ኣብ ቤት መንግስቲ ኡጋንዳ ተረኺቦም ዘትዮም። ፕሬዚዳንት ዩወሪ ካጉታ ሙሴቬኒ ንፊልድ ማርሻል ብርሃኑ ጁላን ጉጅለ ልኡኾምን ናይ እንኳዕ ደሓን መጻኹም መልእኽቲ ኣመሓላሊፎም። ኡጋንዳን ኢትዮጵያን ዘበናት ዝተሳገረ ክልቲኣዊ ርክብን ሕውነትን ዘለወን ሃገራት እየን ኢሎም። ክልቲኤን ኣሓት ሃገራት ኣብ ዓውዲ ምክልኻል ከምኡ እውን ኣብ ምርግጋዕ ሰላምን ጸጥታን ዞባ ዘለወን ሓበራዊ ግደን ምትሕብባርን ኣጠናኺሮም ብምቕጻል ንዞባዊ ኢሉ እውን ኣፍሪካ ተረባሒ ክኸውን ምግባር ከም ዝግባእ ተዛሪቦም። ፊልድ ማርሻል ብርሃኑ ጁላ ብግደኦም ንዝተገበረሎም ድሙቕ ኣቀባብላን እንግዶትን ኣመስጊኖም። ኢትዮጵያን ኡጋንዳን ዘለወን ስትራቴጂክ ርክብን ኣብቲ ዞባ ሰላምን ጸጥታን ኣብ ምስፋን ርኡይ ግደ ዘለወን ብምዃኑ ክልቲኤን ሃገራት ኣብ ዓውዲ ምክልኻል ዝገብርኦ ምትሕብባር ረብሕኡ ልዑል እዩ ኢሎም። ሓበራዊ ሓይሊ ዕማም ጸጥታን ድሕንነትን ካብ 3 ክሳብ 11 ሓምለ 2016 ዓመተ ምህረት ዝወሃብ ፈተና 12 ክፍሊ ብሰላም ንኽዛዘም እኹል ምድላው ከም ዝገበረ ገሊጾም። እቲ ሓበራዊ ሓይሊ ዕማም እቲ ፈተና ብሰላም ንኽዛዘም ዓጀባ ናውትታት ፈተና ሓለዋን ተፍትሽን ከም ዝገብር ኣፍሊጦም። ህዝቢ ነዚ ፈሊጡ ኣድላይ ምትሕብባር ንኽገብር ዘጠራጥሩ ኩነታት እንትዕዘብ ድማ ፖሊስ ፌደራል ኢትዮጵያ ዘዳለዎ መተግበሪ ተሳትፎ ዜጋታት ብምጥቃም ወይ ነጻ መስመር ስልኪ 991 ብምድዋልን ሓበሬታ ብምሃብ ወይም ድማ ኣብ ከባቢኡ ንዝርከቡ ሓይልታት ጸጥታ ሓበሬታ ብምሃብ ምትሕብባር ንኽገብር እቲ ሓይሊ ዕማም ጸዊዖም። ዩኒቨርሲቲ ዓዲግራት ብኻልኣይን ቀዳማይን ዲግሪ ብዝተፈላለዩ ዓውድታት ትምህርቲ እናምሃሮም ዝጸንሑ 1467 ብዲግሪ፣ 122 ብድሕረ ምረቓ ብድምሩ 1589 ተምሃሮ ንመበል 10ይ ግዜ መሪቖም። ኣብቲ መርሃ ግብሪ ምረቓ ተምሃሮ ተረኺቦም መልእኽቲ ሰናይ ትምኒት ዘመሓላለፉ ፕሬዚዳንት ዩኒቨርሲቲ ዓዲግራት ዶክተር ዛይድ ነጋሽ፣ ከበድቲ ፈተናታት ኣሕሊፍኩም ናብዚ ዕለት ስለ ዝበጻሕኩም እንኳዕ ደስ በለኩም ኢሎም። ኣብዚ ዓመት እናተምሃሩ ጸኒሖም መመዘኒ ፈተና ወሲዶም ዝሓለፉ 74 ሚእታዊ ከም ዝኾኑ ዝገለጹ እቶም ፕሬዚዳንት፣ እቲ ዝነኣድ እኳ እንተኾነ፣ እቲ ዩኒቨርሲቲ ንዝሓሸ መጻእን ጽሬት ትምህርትን ዝረጋገጸሉ ትካል ንምግባር ኣበርቲዖም ከም ዝሰርሑ ሓቢሮም። ብሰንኪ ኲናት ከቢድ ዕንወት ዘጋጠሞ ዩኒቨርሲቲ ዓዲግራት፣ ድሕሪ ውዕሊ ፕሪቶርያ ኣብ ዝሳለጥ ዳግመ ህንጸት እቲ ዩኒቨርሲቲ ምስ ዝምልከቶም ኣካላት ብሓባር ብምዃን ከም ዝሰርሑ ኣረጋጊጾም። ኣብ ግዝያዊ ምምሕዳር ክልል ትግራይ ሓላፊት ካቢኔ ሴክሬታርያት ሳይንስን ቴክኖሎጂን ምርምርን ዕድል ፈጠራ ስራሕን ዶክተር ኣልጋነሽ ተሰማ ብወገነን ኣብቲ ስነ ስርዓት ምረቓ ብምርካብ ናይ እንኳዕ ደስ በለኩም መልእኽቲ ኣመሓላሊፈን። ዘለናሉ መዋእን ዘበነ ሳይንስን ቴክኖሎጂን ስለ ዝኾነ ተረከብቲ ዓዲ ዝኾንኩም ተምሃሮ ድማ ዓለም ብዝጠልቦ ጉዕዞ ክትከዱን ራእይኹም ጋህዲ ክትገብሩን ኣብቲ ዓውዲ ዘበርከትዎ ግደ ዝረጋገጸላ እዩ ክብላ ተዛሪበን። ቅድሚ 12 ዓመታት ከይዲ ምምሃር ምስትምሃር ዝጀመረ ዩኒቨርሲቲ ዓዲግራት ብዝተፈላለዩ ዓውደታት ትምህርቲ ዘምህሮም ክሳብ ሕዚ 24,047 ከም ዘመረቐ ካብ ጉዳያት ኮሚኒኬሽን ዞባ ምብራቕ ክልል ትግራይ ዝረኸብናዮ ሓበሬታ የረድእ። ማዕድ ዜና እናቐጸለ እዩ። ሕዚ ድማ ብዝርዝር ናብ ንሪኦም ጉዳያት ክንሓልፍ። ሎሚ ዘበን ኣብ ዘፈር ኢንዱስትሪን ቁጠባን ዝሓሸ ውፅኢት ከም ዝተረኸበ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። ኣብ መበል 36 ስሩዕ ኣኼባ ባይቶ ወከልቲ ህዝቢ ካብ ኣባላት ባይቶ ንዝቐረቡ ብርክት ዝበሉ ሕቶታት ቀዳማይ ሚኒስትር ዶክተር ኣብይ ኣሕመድ ምላሽ ሂቦምሎም እዮም። ካብቶም ዝቐረቡ ሕቶታት ኣብ ጉዳይ ኢንዱስትሪን ቁጠባን ንዝተላዕሉ ሕቶታት ዝሃብዎ ምላሽ ሙሉ ብርሃን ግርማይ ከም ዝስዕብ ኣዋዲዳቶ ኣላ። ኣባላት ባይቶ ወከልቲ ህዝቢ ሎሚ ኣብ ዘሳለጥዎ ዋዕላ ብርክት ዝበሉ ሕቶታት ንቀዳማይ ሚኒስተር ኣብይ ኣሕመድ ኣቕሪቦም እዮም። ካብ መንጎቶም ዝተልዓሉ ሕቶታት ማክሮ ኢኮኖሚ ሓደ እንትኾን፣ ኣብ ዝሃብዎ መብርሂ እውን ኢትዮጵያ ኣብ ውሽጢ ፈተና እንዳሃለወት ዝተቐየረ ባህሊ ስራሕ ብምስዓብ ዘደንቕ ውፅኢት ምምዝጋብ ከም ዝተኻእለ ኣረዲኦም እዮም። አደጋ ገጥሞን ነበር። በወረርሽኝ የውጭ ጦርነት ብቻ ሳይሆን በሀገር ውስጥ ያጋጠመን የእርስ በርስ ግጭት። ሓደጋ ገጢሙና ነይሩ እዩ። ብለበዳ፣ ብናይ ወጻኢ ዓዲ ኲናት ጥራይ እንተይኮነ፣ ኣብ ውሽጢ ዓዲ ብዘጋጠመና ኲናት ሕድሕድ ቁጠባና ኣብ ፈተና ንኽወድቕ ኣኽኢልዎ ነይሩ እዩ። እዚ ጸገም ቁጠባ ንሕና ምስ ዓለም ብሓባር እንካፈሎ ንወርሶ ዋላ እኳ እንተኾነ፣ ንሕና ከም መንግስቲ ዘጋጠሙና ጸገማት ነይሮም እዮም። እቲ ሓደ ዝወረስናዮ ዕዳ እዩ። ከም መንግስቲ ዝለዓለ ዕዳ ዘለዋ ሃገር ኢና ተረኪብና ነይርና። ዕዳ ወጻኢ ዓዲ፣ ዕዳ ውሽጢ ዓዲ ተደማሚሩ ክንጎዮ ብዝግበአና ብርኪ ምጉያይ ኣየኽአለናን። እዚ ኮይኑ እንዳሃለወ፣ ካብ ውሽጢ ፈተና ዕድል ኣውፂና ብምጥቃም ዝተቐየረ ባህሊ ስራሕ ምስዓብ ብምኽኣልና ዕዉት ዝኾነ ዓመት ምሕላፍ ክኢልና ኢና። እዚ ዓመት ኣብ መዳይ ቁጠባ ዘድንቕ ውፅኢት ዘመዝገብናሉ፣ ኣብ ሕድሕድ ሴክተራት እውን ብኹርዓት ክግለፁ ዝኽእሉ ውፅኢታት ዝተመዝገበሉ ዓመት እዩ። ዘፈር ኢንዳስትሪ ብዝምልከት እንዳተሰርሑ ብዛዕባ ዘለዉ ስራሕቲ መብርሂ ንክወሃቦም ንቀዳማይ ሚኒስተር ካብቶም ኣባላት ሕቶ ዝተልዓለ እንትኾን፣ ኣብ ዝሃብዎ መብርሂ እውን ብርክት ዝበሉ ኢንዳስትሪታት ናብ ስራሕ ከም ዝኣትዉን በዚ እውን ዝሓሸ ውፅኢት ከም ዝተረኣየ ኣረዲኦም እዮም። ዘንድሮ አንድ በጣም የተሳካልን መስክ ቢኖር ኢንዱስትሪ ነው። ለብዘበን ሓደ ዝተሳኸዐልና ዘፈር እንተሃልዩ ኢንዱስትሪ እዩ። 10.1 ሚእታዊ ዕቤት ትፅቢት እናተገበረ ዘሎ ኣብ ዘፈር ኢንዱስትሪ እዩ። እዚ ክኸውን ዝኸኣለ ኢትዮጵያ ተፍሪ ኣብ ዝብል ጎስጓስ ልዕሊ 390 ዝኾኑ ፋብሪካታት ምህርቲ ብምጅማሮም እዩ። ካብዚ ብተወሳኺ ኣብ ትግራይ ልዕሊ 217 ፋብሪካታት ምህርቲ ጀሚሮም እዮም። እዚ ምህርቲ ብውሽጢ ዓዲ ንምትካእ እውን ይጠቅም እዩ። ኣብ ምልኣኽ እውን ናይ ባዕሉ ዝኾነ ኣበርክቶ ኣለዎ። ሓደ ኣብነት ከልዕል፣ ትዝክሩ ተኾይንኩም ዓሚ ሲሚንቶ ኣጀንዳ ነይሩ እዩ። ምስ ኮንስትራክሽን እናዓበየ ምህርቲ ሲሚንቶ ድማ እናወሓደ ነይሩ እዩ። ለብዘበን ኣብ ነባር ፋብሪካታት ሲሚንቶ ጥራይ 30 ሚእታዊ ዕቤት መፂኡ እዩ። እቲ ካሊእ ኣብ መንጎ ሸራተንን ሳይንስ ሙዝየም ዝርከብ ስማርት ላይት ቅድም ክብል እንትንሰርሕ 100 ሚእታዊ ካብ ወፃኢ ኣምፂና ኢና ኣስሪሕናዮ። ሕዚ ግና ኣብ ፒያሳን ኣብ ቦሌን ኣብ ካልኦት ቦታታት እናረኣኹሞም ዘለኹም መብራህቲ ኣብ ኢትዮጵያ እዮም ተሰሪሖም። ለውጢ ንብረት ኣየር፣ ኲናት ከም ሃገር ንኢትዮጵያ እውን ፈተና ከም ዝነበረ ኣልዒሎም፣ ኣብ ዝሓለፉ ዓመታት ብዝተሰርሑ ስራሕቲ ኣብ ቁጠባ ሃገር ዘበረታትዕ ውፅኢት ምምዝጋብ ከም ዝተኻእለ ኣልዒሎም እዮም። ኣብ ክልል ትግራይ ሎም ዘበን ዝሳለጥ መርሃ ግብሪ ሰናይ ተግባር ልዕሊ 1.5 ሚልዮን መናእሰይ ከም ዝሳተፉ ሓላፊ ጉዳይ መናእሰይ እቲ ክልል ኣፍሊጦም። እቶም ሓላፊ ሰናይ ተግባር ምትሕብባር ዝሓትት ምዃኑ ድሕሪ ምጥራሕ ኩሉ እጃሙ ንክዋፃእ ድማ ፃውዒት ኣቕሪቦም ኣለዉ። ኣባ ደመቀ ዘራሪቦም ኣሎ። ሙሉ ብርሃን ግርማይ። ተፀዋዒነቶም ንቤት ፅሕፈት ቀዳማይ ሚኒስተር ዝኾኑ ካብ 11 ትካላት ፌደራል ዝተውፃፅኡ ኣካላት ኣብ ክልል ትግራይ ተረኺቦም መርሃ ግብሪ ሰናይ ተግባር ምጅማሮም ዝዝከር እዩ። ነዚ ስዒቡ እውን ካብ ትካላት ፌደራል 23 ሚልዮን ዝኣክል ቅርሺ ዝተኣከበ እንትኾን 20 ዝኾኑ ኣባይቲ ከም ዝህነፁ ሓላፊ ቢሮ ጉዳይ መናእሰይ ክልል ትግራይ ኣይተ ሓይሱ በጋዲሱ ገሊፆም እዮም። ተፀዋዕነቶም ንጠቅላይ ሚኒስተር ቤት ፅሕፈት ዝኾኑ 11 ዝኾኑ ትካላት ናይ ፌደራል ገንዘብ ኣዋፂኦም 23 ሚልዮን ዝኣክል ቅርሺ ኣዋፂኦም ንትግራይ ክልል ሂቦም ኣለዉ። ብቲ ገንዘብ 20 ዝኾኑ ገዛውቲ ክስራሕ እዩ ኣብ ትግራይ ማለት እዩ። ኣብ ውቕሮ ሓሙሽተ፣ ኣብ መቐለ ከዓ 15 ዝኾኑ ብጣዕሚ ፅጉማት ተባሂሎም ብቱ ቀበሌ ተመልሚሎም ዝወሃቡ ገዛውቲ እዩ። እዚ ገዛውቲ እዚ እውን ርኢኹሞ እንተኮይንኩም ኣብ ውሽጢ ኣብ ጭቃ እዮም ዝነብሩ። ማይ ዘፍስስ ገዛ እዩ። ሽንቲ ቤት የብሎምን፣ ኩሽና የብሎምን። ንባዕሎም ከዓ ሰሪሖም ኣብ ደገ ከይበልዑ ጥዕና ዘይብሎም ሰባት እዮም። ናይ ኣእምሮ ፀገም እውን ዘለዎም ሰባት እዮም ተመሪፆም ዘለውና። ናይዞም ገዛውቲ እዚኣ ንምስራሕ እዩ። ኣብ ግልጋሎት ሰናይ ተግባር 1.5 ሚልዮን መናእሰይ ንክሳተፉ ትልሚ ዝተትሓዘ እንትኾን ንተግባራዊነት እውን ኣብ ምርዳእ ከም ዝተበፅሐ እቶም ሓላፊ ኣልዒሎም እዮም። ብትልሚ ሒዝናዮ ዘለና 1.5 ሚልዮን ተሊምና ንንሕድሕድ ወረዳ ኣከፋፊልና ትልሚ ኣውሪድናዮ ኢና ዘለና። ምውራድ ጥራሕ ዘይኮነስ እቶም ዝምልከቶም ካብ ሕድሕድ ወረዳ ኣኪብና እውን ተረዳዲእናሉ ኢና። ኣኼባ ገርና ኣብቱ ትልሚ እውን ምርድዳእ በፂሕና ክንሰርሕ ኢና ኢልና ኢና ዘለና። ክስራሕ ከሎ እውን ከም ካሊእ ግዜ ዘይኮነስ እናተመዝገበ እዩ። ክንደይ ዝኣክል ሰብ ተመዝጊቡ ይሳተፍ ኣሎ ዝብል ተመዝጊቡ እዩ ክሳተፍ ተሓሲቡ ዘሎ። ንዓደይ እንታይ ኣበርኪተ ዝብል እውን ማስታወሻ ክኾኑ ምእንታን ንቐፃሊ ብስሩ ከም ዓብዪ መዝገብ ተታሒዙ ኣብ ወለንታዊ ስራሕቲ ዝሳተፍ ዘሎ እናተመዝገበን ክንደይ መዓልቲ ከም ተሳተፈ እውን እናተፃሓፈን ክኸይድ እዩ እቲ ትልሚ ወሪዱ ዘሎ ማለት እዩ። ሰናይ ተግባር ሓባራዊነትን ምትሕብባር ዝሓትት ብምዃኑ ኩሉ ማሕበረሰብ ብፅሒቱ ንክዋፃእ እቶም ሓላፊ ፀዊዖም እዮም። ብሃገር ደረጃ ብጠቅላይ ሚኒስተር ተጀሚሩ ኣሎ። ብክልል ደረጃ ከዓ ብክቡር ፕሬዚዳንት ጌታቸው ረዳ እዩ ተጀሚሩ ዘሎ። እዙይ ማለት ኩሉ ሕብረተሰብ ካብ ጫፍ ናብ ጫፍ ተለዓዒሉ ኣብ ውሽጢ ክረምቲ ውሽጢ ብጣዕሚ ብዙሓት ፅጉማት ወገናት ስለ ዘለዉ፣ ውሕጅ ኣብ ገዛውቶም ዝኣትዎ፣ ዝናብ ዘንጠብጥብ ገዛ፣ ዝሓርሰሎም ዝሰኣኑ ደኩማት ወገናት ኣለዉ። ናይ ተፈጥሮ ሕውየት ኣሎ፣ ትምህርትን ምምሃርን እውን ኣሎ፣ ናይ ጥዕና ኩነታት እዙይ ኩሉ ክስራሕ እዩ ሎም መዓልቲ ዕላዊ ተገይሩ ዘሎና። ኣብ ደገ ዘሎ ብገንዘቡ ብሓሳብ፣ ነጋዶ እውን ብገንዘቦም ብሓሳቦም ብጉልበቶም፣ እቲ መናእሰይ ከዓ ብፍልጠት ብሙያኡ ገይሩ ኣብዛ ለም ዘበን ንዓደይ ንህዝበይ እንታይ ሰሪሐ ዝብል ብነፃ ፍቃዱ ክንቀሳቀስ ማለት እዩ። ኣብ ክልል ትግራይ ግልጋሎት ሰናይ ተግባር ክረምቲ ሎሚ ዘመን ብማዕረግ ሚኒስተር ዴኤታ ኣማኻሪ ድሕንነት ቀዳማይ ሚኒስተር ዝኾኑ ዶክተር ቀናያ ዴታን ግዜያዊ ምምሕዳር ክልል ትግራይ ጌታቸው ረዳ ዓቕሞም ናይ ዝደኸመ ወገናት ሕድሳት ኣባይቲ ምጅማሮም ዝዝከር እዩ። ዜና ዕዳጋ። መንግስቲ ፅዕንቶ ናህሪ ናብራ ንምንካይ ብዙሓት ኢኒሽቲቫት ብምጥያሽ ይሰርሕ ከም ዘሎ ኣፍሊጡ። ናህሪ ናብራ ፈተና ብዙሓት ሃገራት ዓለም ብምዃን ይቕፅል ከም ዘሎ ብምግላፅ፣ ኣብ ውሱናት ሃገራት ልዕሊ 60 ሚእታዊ ዝበፅሐ ናህሪ ዋጋ ይምዝገብ ኣሎ ኢሎም። ኣብ ኢትዮጵያ እውን ፅዕንቶ ናህሪ ናብራ ንምንካይ መንግስቲ ብዙሓት ኢኒሽቲቫት ብምትላም ይሰርሕ ከም ዘሎ ገሊፆም። ብፍላይ ፀጋታት ሌማት ናህሪ ናብራ ንምርግጋዕ ልዑል ግደ የበርክት ከም ዘሎ ገሊፆም። ሎም ዘበን ዝተገብረ ፍርያት ምምሕያሽ ምስ ሕሉፍ ዓመት እንትነፃፀር ልዕሊ 100 ሚልዮን ኩንታል ዝያዳ ዘለዎ ፍርያት ምእካብ ከም ዝተኻእለ ኣብሪሆም። ብተወሳኺ መንግስቲ 10 ቢልዮን ብር ኣታዊ ብምግዳፍ መሰረታዊ ሸቐጣት ካብ ቀረፅ ናፃ ንክኣትዉ ከም ዝገበረ ገሊፆም። እዚ ኩሉ ዝግበር ዘሎ ናህሪ ናብራ ኣብ ልዕሊ ዜጋታት ዘብፅሖ ፅዕንቶ ንምቅላል ዝተሰርሐ ከም ዝኾነ ተዛሪቦም። ብመሰረት እዚ ናህሪ ናብራ ኣብ ሕሉፍ ዓመት ካብ ዝነበሮ 30 ሚእታዊ ናብ 23 ሚእታዊ ክንኪ ከም ዝተገበረ ኣገንዚቦም። ብብርኪ ሃገር ልዕሊ 100 ሚልዮን ዜጋታት ቡክ ባንኪ ብምሓዝ ተረባሕቲ ከም ዝኾኑ ቀዳማይ ሚኒስተር ዶክተር ኣብይ ኣሕመድ ገሊፆም። ዘፈር ፋይናንስ ኣመልኪቶም ኣብ ዝሃብዎ መብርሂ፣ እቲ ዓውዲ ኣብ ጥዕናዊ ከይዲ ከም ዘሎ ዘርእዩ ብዙሓት ሓበሬታታት ከም ዘለዉ ኣብሪሆም። ኣብዚ ሕዚ እዋን ብብርኪ ሃገር ልዕሊ 12,800 ጨንፈራት ባንኪ ግልጋሎት ሂባ ከም ዘለዋ ብምግላፅ፣ ልዕሊ 100 ሚልዮን ዜጋታት ቡክ ባንኪ ብምሓዝ ተረባሕቲ ከም ዝኾኑ ሓቢሮም። ብብርኪ ዓለም ዘይምለስ ልቓሕ ማእኸላይ ኣሃዝ 5 ሚእታዊ ከም ዝኾነ ዝገለጹ እቶም ቀዳማይ ሚኒስትር፣ ናይ ኢትዮጵያ ግና ኣብ 4.5 ሚእታዊ ከም ዝርከብ ተዛሪቦም። ባንክታት ካብ ዘቕረበኦ ልቓሕ ልዕሊ 80 ሚእታዊ ውልቀ ዓውዲ ተረባሒ ኢሎም። ባንክታት ኢትዮጵያ ብብርኪ ዓለም ተወዳደርቲ ንምዃን ካብ ሕዚ ጀሚሩ ምድላው ከም ዝግበአን ኣገንዚቦም። ሎም ዘበን ካብ ፍርያትን ግልጋሎትን ንግዲ ወጻኢ ልዕሊ 10 ቢልዮን ዶላር ኣታዊ ከም ዝተረኸበ ቀዳማይ ሚኒስተር ዶክተር ኣብይ ኣሕመድ ገሊጾም። ካብ ግልጋሎት ሃዋላ 6.5 ቢልዮን ከም ዝተረኸበ እውን ገሊጾም። ኢትዮጵያ ሕዚ እውን ኣብ ምብራቕ ኣፍሪካ ሰሓቢት ልዑል ቀጥታ ኢንቨስትመንት ወጻኢ ዝኾነት ሃገር እያ ኢሉ። ኣብዚ በጀት ዓመት ኣስታት 3 ቢልዮን ዶላር ቀጥታ ኢንቨስትመንት ወጻኢ ምስሓብ ከም ዝተኻእለ ብመርኣያነት ኣቕሪቦም። ንስርናይ ሓዊሱ ብዝተፈላለዩ ፍርያታት ልዑል ውፅኢት ምዝገብ ከም ዘሎ ብምግላጽ፣ ንኣብነት ድማ ብበጀት ዓመት 2016 ዓመተ ምህረት 2 ቢልዮን ዶላር ዋጋ ዘለዎም ፍርያታት ብፍርያታት ውሽጢ ዓዲ ምትካእ ከም ዝተኻእለ ኣብሪሆም። ዜና ወጻኢ። ሰራዊት እስራኤል ድሕሪ ዝተተኮሱ ሮኬታት ፍልስጤማውያን ካብ ደቡባዊ ጋዛ ከተማ ካን ዩኒስ ንኽለቁ ኣዚዙ።